ስእነት ስራሕ ዜጋታት ተረጋጊኦም ናብርኦም ከይመርሑ፣ ዝሐሸ ጽባሕ ከይትልሙ ዝገብር ጸገም እዩ። በዝሒ ህዝበን መናእሰይ ኣብ ዝኾና ከም ኢትዮጵያ ዝበላ ሃገራት ድማ ዝበለጸ ጽዕንቶ ይፈጥር። መንግስቲ ነቲ በብእዋኑ ዝውስኽ ቁጽሪ ስራሕ ኣልቦነት ንምንካይ፣ ዜጋታት ኣብ ዝተፈላለዩ ንጥፈታት ክዋፈሩ፣ ስልጠና ምሃብን ልቓሕ ምትዕርራይን ዝበሉ ስራሕቲ ብምውጋን ዓርሶም ክኽእሉ ጻዕርታት ይገብር ኣሎ። እቲ ይግበር ዘሎ ጻዕሪ ሽትኡ ንኽወቅዕ ድማ፣ መዳርግቲ ኣካላት፣ ዘይመንግስታውያን ትካላት፣ ኣብ ዓዲ ውሽጥን ወጻእን ዘለዉ ዓቕሚ ዘለዎም ውልቀ ሰባት ዕድል ስራሕ ክፈጥሩ ኣብ ዝኽእሉ ንጥፈታት ዝገብርዎ ኢንቨስትመንትን ሓገዝን ወሳኒ እዩ። ኣብ ከተማ ዓዲግራት ዘሎ ስእነት ስራሕ መናእሰይ ንምንካይ ይግበር ኣብ ዘሎ ጻዕሪ እጃመን የወፍያ ዘለዋ ኣብ ሃገረ ስዊዘርላንድ ዝርከባ ወገናት እውን ገንዘብ ብምትእኽኻብ ዝተወሰኑ መናእሰይ ስራሕ ክጅምሩ ገይረን እየን። እቶም መናእሰይ በቲ ዝተገበረሎም ሓገዝ ስራሕ ክጅምሩ ምኽኣሎም ከም ዘሐጎሶም ይገልጹ። ደስታ እዩ ተሰሚዑኒ፣ ምክንያቱ ከም ስድራ ስዉእ መጠን ሞራል ሂበናና እየን። ሓቦ ክኾነና ጅማሮ ማለት እዩ፣ ኮይኑና እዩ። እና እዚ ጅማሮ እዚ ጽቡቕ እዩ እየ ዝብሎ። ናብዚ ቦታ እዚ ክንመጽእ ከለና ያው ብቀበሌ ተመልሚልና ኢና መጺና ማለት እዩ። ኣባል ተመልሚልና ክንመጽእ ከለና ያው እዘን ኣሕዋትና ኣብ ማሕበር ደቂ ኣንስትዮ ነበርቲ ስዊዘርላንድ ያው ናይ ስራሕ ዕድል ፈጢረናልና ኣለዋ ማለት እዩ። ያው ኮንቲነር ሰሪሐን 10,000 ስራሕ መጀመሪ ኢለን ያው ሂበናና ኣለዋ። ያው ክብሪ ምስጋና ንዓኣተን ይኹን። ያው መንገዲ ከፊተናልና ኣለዋ። ያው ከም ከተማና ከተማ ወረዳ ዓዲግራት ደሞ ያው እዚ ንሳተን ዝገበራልና ሓገዝ ኣብ እንታይ ድዩ ሽሙ ንኽውዕል ከዓ መሬት ያው ተሓባቢርና ማለት እዩ። ተሓባቢሩ ያው ኮንቲነር ተተኺሉ ያው ስራሕ ደረጃ ንርከብ ኣለና። ብጣዕሚ ደስ ኢሉኒ። ከማይ ዘይረኸቡ ከማይ ብዙሕ ተቸገረ ኣሎ እዚ ከተማና። ዋላ ካብ መንእሰይ ድዩ ዋላ ካብ ካሊእ ካልእ ክሕገዝ ዝግብኦ ብዙሕ ሰብ ኣሎ። እዚ ንሕና ረኺብናዮ እኒና፣ ዘይረኸቡ ሰባት ኣለዉ። እሱ ንኽረኽቡ ደሞ ተስፋ ይገብር። ብሓፈሻ ብዙሕ ክሕገዝ ዝግብኦ ጎረሮ ዓፅዩ ዝሓድር ሰብ ኣሎ። ብዙሕ መንእሰይ ኣሎ፣ ዋላ ካብ ዓብዩ ኣሎ። እና እዚ ነገር እዚ መንግስቲ ብትኹረት ሂቡ ምንም እናተሓገዘ ኣይኮነን ኣብዚ ሰዓት። እና እዚ ትኹረት ሂቡ እዚ ነገራት እዚ ኣብ ችግር ዘሎ ሰብ ክሕግዝዎ መንግስትና ትኹረት ሂቡ ክሰርሕ ይደሊ። ስራሕቶም ብዝበለፀ ንምጥንኻር ተወሳኺ ሓገዝን ልቓሕን ከም ዘድልዮም እውን እቶም መናእሰይ ሓቢሮም እዮም። እዚ ጅማሮ እዚ ጽቡቕ እንድዩ፣ ከም ከማይ ማለት እዩ። ግን ብሓደ እግርና ኢና ደው ኢልና እኒኤና እምበር ብክልተ እግርና ደው ኣይበልናን። እና ብዙሕ ሓገዝ ተወሳኺስ የድሊ እዩ። እና ከም ልቓሕ መጠን ክመቻቸወልና ክኽእል እኒሀዎ። ካሊእ ድጎማ እውን ከም መንግስቲ መሬት ሂቡና ኣሎ። ኣሕዋትና ደሞ ሓጊዘናና ኣለዋ ኮንቲነር፣ ጽቡቕ እዩ። ግን ናይ ልቓሕ ወለድ ነጻ ዝኾነ ወይ ከዓ ወለድ ዝቐነሰ ናይ ልቓሕ መጠን ክመቻቸወልና ክኽእል እኒሀዎ። ማይ፣ መብራህቲ፣ ሽንቲ ቤት የብሉን እኒሄ። እዚ እውን ተወሳኺ ክግበረልና ክኽእል እኒሀዎ ማለት እዩ። ካብኡ ከማና ዝበሉ ስድራ ስዉእ ኣለዉ፣ ምልስ ተጋዳላይ ኣሎ፣ ከም ከተማ ዓዲግራት ብዙሕ ኣሎ። ንዕኡ እውን ሕጂ ንሕና ጽቡቕ ጅማሮ ጌርና እኒና፣ ተወሳኺ ጠመተ ክግበር እኒኦ። ነቲ ካሊእ ዘሎ ሕብረተሰብ እውን ተወሳኺ ጠመተ፣ ንዓና እውን ብዝተፈላለየ መንገዲ ካልኦት ዲያስፖራ ዘለዉ ድዩ ወይ ከም ከተማ ዓዲግራት ድዩ ድጎማ ተወሳኺስ ክግበረና እኒኦ። ምክንያቱ መነሻስ ካብ በዓልትና ዝበዝሕስ ካብ በዓልትና እዩ። ካብ ቤተሰብ ካብ ሓደ ሓደ ተለቓቒሕና ኢና ጀሚርናዮ ዘለና እና እኹል ኣይኮነን እየ ዝብል። ክማልኡ ዝግብኦም ብዙሓት ነገራት ኣለዉ። መሰረተ ልምዓት ዘይተማልኡ፣ ማይ፣ መብራህቲ፣ ከምኡ እውን እስካብ ደደቢት ከይድና እውን ልቓሕ ሓቲትና ኢና። ዓቕሚ ብጣዕሚ ይንእሰና ማለት እዩ። ደደቢት ከይድና ሓቲትና እውን ያው ብፕላን ገዛ ወይ ከዓ ንመንግስቲ ሰራተኛ ዋሕስ ጌርካ ተዘይኮይኑ ዘይከኣል ምዃኑ ያው ሓቢሮምና። ያው ምንም ክንገብር ኣይከኣልናን፣ ኮፍ ኢልና ኣለና ማለት እዩ። ሕዚ ኣብዚ ነገር እዚ ንዓና ዘድልዩና ነገራት መንግስቲ ብትሑት ወለድ ኮይኑ ናይ ልቓሕ ዕድል ተዘብለና ካሊእ ስራሕና ከነስፋሕፍሕ ክሕግዘና ኣብዚ መንግስቲ ንደሊ ኢና። ኣብታ ናይ ማይን መብራህትን እውን ምቅልጣፍ ክግበረልና። ብጣዕሚ ኣሸጋሪ፣ ዋላ እቲ ቦታ ፅቡቕ ቦታ ንቐፃላይ ፅቡቕ ቦታ እንተኾነ ኣሸጋሪ እዩ። ያው ከም ትርእይዎ ኣለኹም እዚ ኣከባቢ እዚ ጣሻ እዩ። ለይቲ ብጣዕሚ ኣሸጋሪ ዝኾነ ኩነታት ስለ ዘሎ መብራህቲ ዘይብሉ ያው ኣብዚኣ ደቂስና ኢና ንሓድር። ከምታ ትርእይዋ ኣለኹም ብጣዕሚ ኣሸጋሪ እዩ። ሓደ ሓደ ምስቱ ዝኒኦ ኩነታት ጀሚሩ በቃ የሸግረልና እዩ እና እዘን ነገራት እዚአን ምትሕብባር ክገብረልና በተለይ በተለይ ኣብታ ናይ ልቓሕ ትሑት ወለድ ኮይኑ ኣብ ምድርጃይ ክግበረልና፣ ካልኣይ እውን ኣብዛ ናይ ዓቕሚ ናይ ስልጠና ዓቕሚ መዕበዪ እንታይ ድዩ ሽሙ እውን ኣይረኸብናን። ንሳ እውን ብቶም ደኣ እንተቢልና ናይ ዕዳጋ ምትእስሳር እውን ኣይተገበረልናን ዘሎ። እዘን ነገራት እዚአን መንግስቲ ክሕግዘና እውን ንደሊ ኢና ማለት እዩ። ካልኦት ዓቕሚ ዘለዎም ወገናት እውን ስራሕ ኣልቦነት ንምንካይ ይግበር ኣብ ዘሎ ፃዕሪ እጃሞም ንኸወፍዩ ፀዊዖም እዮም። እቲ መንእሰይ ብዝኸኣሎ ክፅዕር መንግስቲ እውን ምስኡ ኮይኑ ኣብ ጎኑ፣ በተለይ መናእሰይ ኣብ ናይ ስደት ኣብ ናይ ካሊእ ካሊእ ብዙሓት ነገራት ኣለዉ ማለት እዩ። ማዕሮ ናብ ሊብያ ናብ ካሊእ ካሊእ ዝስደዱ መናእሰይ ኣለዉ። እዚኣቶም ግን እንታይ እዩ ናይ ስራሕ ዕድል ስለ ዘይረኸቡ እዩ። ከይዶም ኣብኡ እስካዕ ወለዶም እስካዕ ሓደ ነጥቢ ምናምን ሚልዮን ይበሃሉ። እዚ ከቢድ ጭንቅታት ኣሎ ማለት እዩ። እዚ እንታይ እዩ? ናይ ስራሕ ስእነት እዩ። እቲ ናብ ካሊእ ዓዲ ዘብሎ ኣሎ እቲ መንእሰይ ማለት እዩ። ስለዚ መንግስቲ ናብዚ ትኹረት እዚ ገይሩ ስራሕ ዕድል ክፈጥር ንመናእሰይ፣ እቲ መንእሰይ እውን ብዘለዎ ዓብያ ንኢሳ ከይበለ ፅዒሩ ናብ ንኽልወጥ ክምኩር ከመሓላልፍ እደሊ። ቤት ማዘጋጃ ከተማ ዓዲግራት እውን ስራሕ ዘይብሎም መናእሰይ ብምውዳብ ንዝተፈላለዩ ግልጋሎታት ዝውዕል ቦታ ብምሃብ መናእሰይ ሰሪሖም ዓርሶም ከመሓድሩ ዝጀመሮ ስራሕ እውን ኣሎ። እዚ ንዝተዋሃበና ዕድል ብጣዕሚ መጀመርያ ከመስግን ይኽእል። ካልኣይ ነገር ብኡ ቀፂለ ምስዚ ዘለና ሕዚ ዘሎ ስራሕ ዕድል ተዋሂብናዮ ዘለና እዚ ቦታ እዚ ብጣዕሚ ፅቡቕ ደስ ዝብል ቦታ እዩ። ግምቱ ብጣዕሚ ርኢኹም ኢኹም ሰፊሕ እዩ እውን ንብዙሕ ነገራት ዝእክብ ነገር እዩ እዚ ማለት ብዙሕ መናእሰይ ወጣታት ዝእከበሉ እዩ። ኣጋጣሚ ኮይኑ ኣነ ናብዚ ሕዚ ክምደብ ከለኹ ጀምሩ ስራሕ ብልዎ ከምዚ ግበሩ ብዙሕ ዝበሃል ነገራት ነይሩ ካብ መንግስትና። እሺ ኢልና ቢያንስ ወላ እኳ በታ ዝሃቡና ንሶም በታ ዓቕሞም ዝገበሩልና ገበርቲ ሰናይ እውን ኣለዉ። ከም ሓደ ሓደ ጣውላ ገለ ፍሪንጅ ብዙሕ ነገራት ዝገበሩ ኣለዉ። ግን ንእሽተን ንዓና ሕዚ ዕንቅፋት ትኾነና ዘላ ምሉእ ዘይኾነልና ዘሎ ምዛ ናይ መዘናግዒ ዘይምህለወን እዩ። ንሱ እዩ ፀገም። ካሊእ ምንም እንትን ንብሎ ነገር የብልናን። የቐንየልና ንምባል እዩ። እቶም መናእሰይ ኣብቲ ተዋሂብዎም ዘሎ ቦታ ብሙሉእ ዓቕሞም ክሰርሑ፣ ናውቲ ከማልኡ ድማ ሓገዝ ከም ዝደልዩ ይዛረቡ። ንእሽተን ፅግም ዝብለና ነገር እኒአ። ኣብዚ መዓት ሻሂ ቡና እኒአ ይሓልፍ እዩ። እንደገና ከም ንእሽተን መንእሰይ ኮይኑ ዘይጠልቦ ነገራት ኣብዚ እንታይ ክገብር ዝብል ነገራት ሓሳባት ኣሎ። ንሱ ግን ከም ብራልዶ፣ ቴኒስ፣ ጆቶኒ እዚኦም ዝመሳሰሉ መዘናግዒ ዘይምህላው ኮይኑ እምበር ከምዚ ዓይነት ቦታ እዚ ኣነ ንባዕለይ ብጣዕሚ ተመስገን ይብሎ እየ። ከምዚ ካሊእ ንኻልኦት ብፆተይ እውን ኣለዉ። ንዕኦም እውን ከምዚ ዓይነት ዕድል ክረኽቡ ይምነ፣ እንዳተመነኹ እውን ኣለዎ። ኣብዚ 12 ሰባት ክንምደብ ከለና ካብ ቀበሌ ክልተ ኮይኑ 12 ኢና። ሽዱሽተ ጓላት ሽዱሽተ ወዳት ማለት እዩ። ካብ ስድራ ተጋደልትና ካብ ተጋደልቲ ተባሂልና ስድራ ስዋኣትና ተጋደልቲ ተባሂልና ኢና ናብዚ ተመዲብና። ናብዚ ክንምደብ ከለና ንሕና ተለዊጥና ዘሎ ኣብ ደገ ማሕበረሰብ መናእሰይ ምስቲ ዘሎ በዝሒ መንእሰይ ናብዚ እናመፀ ናህና ተመክሮ ወሲዱ ብናይ ባዕሉ ብካሊእ ካሊእ ንክሰርሕ ከምኡ እውን ንሕና እውን ተለዊጥና እዚ ቦታ ለቒቕናሉ ካሊእ መንእሰይ ንክጥቀመሉ እዩ እቲ ዋና ዕላምኡ። ክሻብ ሕዚ ግን ያው ኣርባዕተ ወርሒ ጌርና ኣለና ካብ ንጅምር ካብ ዝወሃበና። ንሕና ኣዋርሕ ክነቑፅር ወይ ዓማውቲ ክነቑፅር ኣይኮናን ንደሊ። እዚ ሰሪሕና ተለዊጥና ወላ ወርሒ ትኹን እቲ ዘድልየና ንዓና ክልውጠና ዝኽእል ከም መንእሰይ፣ ነቲ መንእሰይ እውን ተመክሮ ኮይኑ ንሓልፈሉ ሚኒስና ንደሊ። ናህና ድሌት ማለት እታ እንታይ ተኢልካኒ ንዓና ደስ ይብለና። ምኽንያቱም ካብ ዝኾንና ግድን መንግስቲ ግበር ኢልካ ክተገድድ ኣይትኽእልን ኢኻ። ኣብ ምንታይ ኩነታት ከም ዘለና ባዕልና እውን ንፈልጥ ኣለና ኢና። ግን ምስ ተብኡ ዘሎ ነገራት ከም ልቓሕ ነገራት ክመቻቸየልና፣ ሓደ ሓደ ነገራት ገበርቲ ሰናይ ኣለዉ እዮም፣ ኣጆኹም ዝበሉና እውን ኣለዉ እዮም። ቢያንስ ገና እንድዒ ኣብ ኢድ ዘሎ ይበፅሐኒ ዝበሃል እዚ ተዝመቻቸየልና ፅቡቕ። ወላ ባዕልና ከም ልቓሕ ተኣዊድና ተለቂሕና ማተርያል ምሉእ ምገበርና ነይርና። ደስ ዝብል እዩ እምበር ምስቲ ቦታ ዘርእየካ ኣለኹ እዚ ኣብዚ 04 ዘጠቓለለ ንከተማ ከይከድካ ዓብዪ ሰፊሕና መዓት ዝእከበሉ ሰፈር እዩ እዚ። ማለት ከምዚ መናፈሻ የለን እዩ። ኣብ ታሕቲ እያ ዘላ፣ እሳ እውን ርሕቕቲ እያ። ፒያሳ ስለዝኾነት ካብ ናብኡ ዝኸይድ ኣብዚ ክመፅእ እዩ ዝውዕሎ። ሕዚ እውን ሓደ ሓደ ኣለውና እዮም ዝውዕሉ ምሳና። እና እሱ ተተረኺቡ ከዓ ብዝበለፀ ንሕና ተመሓይሽና ናብራና ንኽእለሉ ካብቲ ነገራት ንኣብነት ሕዚ ምስቲ ባዕልና ከማና ዝመሰለ ምልስ ተጋደልቲ ኢና ሒዝናዮ ዘለና ብሰራዊት ስድራ ስዉእ እውን ኣለዋና እየን። ሕዚ ከማና ዝመሰለ ካብ ባዕለይ ክውክለልካ ኣነ ናይ ጉልበት ሰሪሐ ክበልዕ ኣይክእልን ሕዚ። ምኽንያቱም ብዙሕ ነገር ችግር ስለ ዘለኒ ያው ስለኒ ኢለ ግን ችግር ከማርር ኣይኮንኩን፣ ካባይ ንላዕሊ ስለ ዘሎ ኣየማርርን። ቢያንስ ምስቲ ባዕለይ ዝተሓሓዝ ዘሎ ስራሕ ግን ንእሽተን ከምዚ ዓይነት ተዝፍጠረልና ዝኾን ዝምልከቶ ኣካል ገለ ተዝህሉ እሞ ተዝሰምዐና ኢና ንብል። ብዝካ እተን ዘለዋ ፍርጅ፣ ቴሌቪዥን ካልእ ካልእ ሓጊዝና እዩ። ንሱ ግን ኣኻሊ ኣይኮነን። ማሕበር መናእሰይ ክበሃል ተኾይኑ ቀደም 2010 ክሻብ 2011 ከባቢታት ዘሎ ዝነበረ ማሕበር መናእሰይ እዚ ኣይኮነን። ኮራምቡላ፣ ጆቶኒ፣ ፑል፣ ብዙሕ ዓይነት መፃወቲ ነይሩ። ሕዚ ዘሎ ግን ሻሂ ቡና እናቶም ቴካንዶ እዮም ኣትዮም ዘለዉ። ቴካንዶ እንታይ የድልዮም? ሻሂ ቡና ከ እንታይ የድልየና? ኣብዚ መንእሰይ መፂኡ እንታይ እዩ ክልወጥ ደሊ? ሻሂ ቡና ጥራሕ ክሰቲ ተኾይኑ ከተማ ኣለዎ። እንዲያም ወሰኽ እንታይ ወሲኹ እዩ ዝሰቲ? ዋይፋይ እናተጠቐመ፣ 10 ቅርሺ ከፊሉ ዋይፋይ እናተጠቐመ፣ ካሊእ ካሊእ ኮረምቡልኡ ጆቶኒ ካሊእ እናተፃወተ እዩ ክጥቀም። ኣብዚኣ መፂኡ ግን እቶም ዝመፁና 10 እውን ኣይበዝሑን። ናብዚ ክመፅእ ዝግብኦ ግን ዘሎ ዓዲግራት ከም መንእሰይ መጠን እዚ ኣሎ፣ ኮረምቡላ ኣሎ፣ ጆቶኒ ኣሎ፣ መዘናግዒ። እንዲያም ኩሉ ነገር ተትግበር ኣብዚ ሓሽሽ ክጠፍእ ነይሩ፣ ሃንጊ ክጠፍእ ነይሩ። ሕዚ ዘሎ ግን ኣይኮነን ዶ ንቱ መንእሰይ ደገ ዘሎ ክንሕግዝሲ፣ በቃ ኣብ ስደት እውን ብዙሕ መናእሰይ ይኸዱና ኣለዉ። መናእሰይ ናብ ስደት ንኸይኸዱ ኣይኮናን ንገብር ዘለና ሕዚ። ያው እተን ተገይረን ዘለዋ ውሽጢ ኣቲኹም ርኢኹሞን ኢኹም። ዘድሊ ግን መንእሰይ እንታይ እዩ ዝደሊ? ኮራምቡላ ይደሊ፣ ዋይፋይ ይደሊ። ሕዚ ምስ ቴክኖሎጂ ዝዓበየ እዩ። ካብ 2012 ኣትሒዝና ብዙሕ መንእሰይ ኣለና ከም ዓዲግራት። የስ 12 ሰባት ኣብዚኣ መዲቦምና፣ 12 መዲብካ ክኸፍ ድዩ ክብል። ዳርጋ ባኮሲ ኣብ ውሽጣስ ምንም ከይቐመጥካላ ዝኾነ ዝብላዕ ንጠቅም ነገር ዘይቐመጥካላ ባኮ ተቓጻላይ ማለት እዩ። ስለዚ እዛ ገዛ ሕዚ ንሕና እንታይ የድልየና? እንታይ የድልየና ኣብዚ? ወንበር የድልየና ኣሎ። DSTV ክነርኢ ተኸይንና ጀነሬተር የድልየና ኣሎ። ማይ የድልየና ኣሎ። ኣብዚ መሐንበሲ ገንዳ የድልዮ ኣሎ። ድሕር ኣላ ሓንቲ ከም ወላሎ መናፈሻ ትበሃል ኮይና ግን ንሳ ኣይተገልግልን። ክንደይ ህዝቢ ኣሎ ኢኻ ትብል ከም ዓዲግራት፣ ግን እዚ ኣይተሰርሐሉን። ስለዚ እዚ ክስርሐልና ከም መንእሰይ ንሕና ፈጢንና ተለዊጥና ነቲ ካሊእ መንእሰይ ዘሎ ሓውና ተረካቢ ኣረኪብና ክንከይድ፣ ንተረካቢ ወለዶ ማለት እዩ። ንሕና ኣብዚ ክንበቁል ኣብዚ ሱር ክንሰድድ ኣይኮና ንደሊ። ተለዊጥና ኣሕዋትና ክንልውጥ ኢና ንደሊ። ሰብ ሃፍቲ ሰብ ነጋዶታት እውን ዘለዎም 5 ቅርሺ እውን ኣይዝኸውን ሓገዝ እያ። ስለዚ ብቲ ዘለዎ ንክሕግዘና ኢና ንሕና ንላቦ ማለት እዩ። ኣብ ክልል ትግራይ ብርክት ዝበሉ ስራሕ ዘይብሎም ወገናት ከም ዘለዉ ካብቲ ክልል ዝተረኸበ ሓበሬታ የመልክት። በዚ ድማ መናእሰይ ኣደዳ ስደትን ዝተፈላለዩ ጸገማትን ይኾኑ ከም ዘለዉ ብተደጋጋሚ ይግለጸሎም። ኣብ ዞባ ምብራቕ ትግራይ እትርከብ ከተማ ዓዲግራት ከምተን ካልኦት ከባብታት ትግራይ ብርክት ዝበለ ስራሕ ዘይብሉ መንእሰይ ከም ዘሎ ካብታ ከተማ ዝተረኸበ ሓበሬታ የረድእ። ነቲ ስራሕ ዘይብሉ መንእሰይ ስራሕ ንምፍጣር ምንቅስቓሳት ከም ዘሎ ዝገልጻ መተሓባበሪት ከይዲ ስራሕ ምልዕዓልን ምውዳብን መናእሰይ ከተማ ዓዲግራት ይርጋለም ምስግና፣ ነቲ መንእሰይ ሕውየት ስነ ልቦና ዝምልከት ስልጠና እንተዝወሃቦ ዓርሱ ንስራሕ ከዳሉ ክሕግዞ ይኽእል እዩ ይብላ። ዝተወሰነ ቦቲ ናይ ከተማና ዘሎ ናይ ምንቅስቃስ ስራሕቲ ብፍላይ ኣብቲ ናይ ኮብልስተን ኣብ ናይ ድረነጅ ዘሎ ስራሕቲ ፅቡቕ ናይ ምንቅስቓስ ስራሕቲ ተሰሪሖም እዮም ኢልና ኢና ንወስድ። ከባቢ ናብ 700ን ገለን መንእሰይ ካብ ስድራ ስውእን ካብ ተጋደልትን እዩ እቲ ምልመላ ዝተገበረልና ኢለ ዝበል ፍልይ ብዝበለ ካብ ተጋደልቲ ተመለስቲ ተጋደልትን ካብ ስድራ ስውኣትን እዩ እቲ ስራሕ ዝተፈጠረሎም። ካብኣቶም ድማ ብዝተፈላለየ ዓይነት ውዳበታት እውን ወዲብና ኣቕሪብና ፅቡቕ ምንቅስቓስ እዩ። ድልየት ኣሎ ናይቲ መንእሰይና ማለት እዩ። ኣብኡ ግን መጀመርያ ነቲ መንእሰይና ናይ ግንዛበ መዕበዪ ናይ ስነ ልቦና ሕውየት ስልጠና ተዝወሃቦ ነይሩ ባዕሉ ፋሕጠርጠር ኢሉ ንክኣቱ እውን ድልየት ምገበረ ነይሩ። እንታይ እዩ ናይ ስነ ልቦና ሕውየት ብጣዕሚ ከም ህዝቢ ከም ከተማ ከም መንእሰይ እውን ቅድሚያ ኩሉ ዘድልዮ ናብቲ ካልእ ናብ ስርቂ ናብ ካልእ ዝብል ዘሎ ብሰንኪ ፀገም ብሰንኪ ስራሕ ምስኣን እዩ እምበር ካልእ ኣይኮነን። ስለዚ ናብ ስደት ዝበዝሕ መንእሰይ ሕዚ ኣብቱ ክነፅንዐሉ ክንደሊ ከለና ንሕና ናይ መናእሰይ ብዙሕ መንእሰይ ናብ ስደት እዩ ከይዱ። እንታይ እዩ ናብ ምግዳል እያ ትምዝገቡ ኣለኹም ምስ ተባሃለ ኣብቲ ሽዑ እዋን ናብ ስደት ከይዱ ክንደይ ዝተትሓዘ ክንደይ ዝጠፍአ መንእሰይ እዩ ዘለና። ከም ከተማ እውን ኣብ ሕድሕድ ቤተክርስትያን ከይድኻስ ናይ ውላዱ ተኣሲርዎ ኣብ ሊብያን ኣብ ካሊእን ዝልምን ወላዲ እዩ በዚሑ ዘሎ እቲ መንእሰይና ስራሕ ብምስኣን ማለት እዩ። ስለዚ በተን ብጅማሮና ዝነበራ ከም ከተማ ዓዲግራት ዝተወሰነ ስራሕ ናይ ምጅማር ናይ ምንቅስቃስ ስራሕቲ ጌርና ኢና። ብዝተወሰኑ ብዝተፈላለዩ NGOታት እውን ንእሽተይ ስልጠና እውን ክነካይድ ክኢልና ኢና። ብዝበለፀ ግን ነቲ መንእሰይና ዳርጋ ይረኸብናዮን ክንብል ንኽእል። ምክንያቱ ንዕኡ ዘርክብ በጀት እውን የለን፣ ኣይንረኽቦን እውን። ክትረኽቦ ክትእል ከለኻ ክትደሊ ከለኻ ንእሽተይ ናይ መዕበዪ ዓቕሚ ንዕኡስ ናሻህ ቡና ዝገብር በጀት ብዘይምህላው ነቲ መንእሰይና ዳርጋ ኣይረኸብናዮን ክበሃል ይከኣል። ኣብዚ እውን ፀገም ኣሎ። ኣብቲ ስራሕ ክትፈጥረሉ ከለኻ ድማ ውዲብካ ኣለዓዒልካ ኣምፂኻ ስራሕ ክትፈጥረሉ ክትደሊ ከለኻ ዝደልዮም ነገራት ኣሎ። መስርሕን መሸጥን ይደሊ እዩ። ድሕር ደኣ ገንዘብ ረኺቡ ኮይኑ መስርሕን መሸጥን ይደሊ እዩ። መስርሕን መሸጥን ምስ ረኸበ ድማ ገንዘብ ልቓሕ ከዓ የድሊ እዩ። ግን ድማ ኣብዚ ሕዚ ሰዓት ከም መንግስቲ ንመንእሰይ ተባሂሉ ዝተቐመጠ ልቓሕ የለን፣ ንመንእሰይ እውን የለን። ብደደቢት ዝወሃብ ዘሎ ንዓማዊል እዩ እምበር ንመንእሰይ ንስራሕ ስኡን መናእሰይ ተባሂሉ ዝወሃብ ልቓሕ ስለ ዘየለ እቲ ልቓሕ ዘይብሉ መንእሰይ እቲ ቅርሺ ዘይብሉ መንእሰይ እቲ ሕብረተሰብና እውን ኣብ ብጣዕሚ ሕማቕ ዝኾነ ናይ ኩናት ማህሰይቲ ተሃሲሉ ዝፀንሐ እዩ። እቲ ወላዲ እውን ዝነበሮ ጥፊኡ እዩ። ንወላዲኡ ሕዚ ለቂሑ ዝህቦ ነገር የብሉን። እተን ዝነበርኦ ርካበት ድማ እቲ ቆልዓ ምስ ጠፍአ መሬት እናሸጠ ናብ ሊብያ እዩ ዝሰደን ዘሎ። ስለዚ ኣብቲ ስራሕ ጅማሮታት ነይሮም እዮም፣ ግን እቶም ዕንቅፋታት ዘለውና ኣብ መስርሕን መሸጥን ኣብ ልቓሕ ዘይምርካብ ነቲ መንእሰይና ሕዚ ዳርጋ ኣይዕገብናዮን ኣይረኸብናዮን ክበሃል ይከኣል ማለት እዩ። ከተማ ዓዲግራት መናእሰያታ ኣብ ስራሕ ክነጥፉ ብምልዕዓል ዕድል ስራሕ ዝተፈጠረሎም መናእሰይ ከም ዘለዉ ዝገለጻ መተሓባበሪት ከይዲ ስራሕ ምልዕዓልን ምውዳብን መናእሰይ ከተማ ዓዲግራት ይርጋለም ምስግና ግን ድማ ሙሉእ ከም ዘይኮነ ሓቢረን እየን። ሕዚ ኣለዓዒልና ወዲብና ካብ ዘቕረብናዮም 1058 ኣለዓዒልና ብውዳበ ዘቕረብናዮም እዮም። እዚኣቶም ስራሕ ዝተጀመረሎም እዮም። ስራሕ ዝጀመሩ እዮም። ምክንያቱ ኣብ ኮብልስቶን ይኹን ኣብ ግሪን ኤርያ ይኹን ኣብ ዝተፈላለየ ኣብ መዘናግዒ ማእኸል ከምኡ እውን ብገበርቲ ሰናይ ዝተሓገዙን ስራሕ ዝጀመሩን እዮም። ካብቶም ኣለዓዒልና ስራሕ ዘይጀመሩ ክሻዕ ሕዚ ብሰንኪ መስርሕን መሸጥን ዝሓዝናዮም ድማ ኣብ ከተማ ሕርሻ ክልተ ውዳበ ናይ መናእሰይ ልቓሕ ብምስኣን መስርሕን መሸጥን እውን ገና ኣይተዋሃቡን፣ ገና ስራሕ ዘይጀመሩ ኣለውና። እንደገና ኣብ እንዳ መጥሓን 12 መናእሰይ ደቂ ኣንስትዮ መጥሓን ተዋሂብወን ክሻዕ ሕዚ መስርሕን መሸጥን ብዘይምርካበን ኮፍ ኢለን ኣብ ምፅባይ ይርከባ ኣለዋ። ናይ ሻሂ ቡና ውዳበ ዝወደብናዮም መናእሰይ እውን እዚኣቶም እውን ልቓሕ ብምስኣን ክሻዕ ሕዚ ኮፍ ኢሎም ኣብ ስራሕ ዘይኣተዉ ዘለውና እዮም። ክሻዕ ሕዚ ኣብ 2016 ስራሕ ዝፈጠርናሎም መናእሰይ ግን ብደኣንትን ብጠቕላላ ብናይ ባዕሎም ብንግዲ ኣቢሎም ባዕሎም ብዘበሉን በቲ ንሕና ወዲብና ኣለዓዒልና ብመንግስቲ ይኹን ብካሊእ በቲ ናይ ኮብልስቶን ካሊእን ስራሕ ዝፈጠርናሎም መናእሰይ ግን ብቀዋሚ ኢልና ንሓዝናዮም። ምክንያቱስ ኣላቅን ቀዋምን እዩ እቲ ስራሕ ዕድል እንፈጥረሎም ንመናእሰይና እሞ ኣብ ቀዋሚ 1229 መናእሰይ ኣብ ቀዋሚ ስራሕ ዕድል ዝተፈጠረሎም እዮም። ብግዝያዊ ድማ 387 መናእሰይ ኣብ ግዝያዊ ስራሕ ዕድል ዝተፈጠረሎም እዮም። ኣብ 2016 ብጠቕላላ ግን 1616 መናእሰይ ኢና ብቀዋምን ብግዝያውን ኣብ ናይ ዝኾነ ድርጅት እውን ከይድና ሰብሲብና ዝሓዝናዮን ስራሕ ዝተፈጠረሎም። ካብዚኣቶም ወፃኢ ግን ያው ዘይተፈጠረሎም ኢልና ኢና ሒዝናዮ። ምኽንያቱ እቲ ነቕምጦ ዘለና ልቓሕ ተዘይሃልዩ እቲ ወላዲ እውን የብሉን፣ እቲ መንእሰይ እውን ስራሕ ዕድል ዝፀንሖ ኣይኮነን። እቲ ዝነበረ እውን ፈሪሱ እዩ። እተን ዝነበራ ውዳበታት እውን ፈሪሰን እየን ብሰንኪ እቲ ዝነበረ ዝተፈጠረ ኩነታት። ንቐጻሊ እውን ኣብታ ከተማ ዘለዉ መናእሰይ ዕድል ስራሕ ንክረኽቡ መጽናዕቲ ብምግባር ምስ ዝምልከቶም ኣካላት ብምትሕብባር ክስራሕ ምዃኑ እውን ገሊጸን እየን። ናይ 2017 ጽንዓት መናእሰይ ክነካይድና፣ ጠቕላላ ዘሎ መንእሰይና ጽንዓት ክነካይድና። ነዚ ግን ያው ንሕና ከም ቴክኒክ ኮሚቴ ኣብ ታሕተዋይ ዶ ዘለና ንግምግም ኢና። ገምጊምና ድማ እቶም ዘለውና መናእሰይ ክንደይ እዮም ነፍልጥ ኢና ማለት እዩ። ካብኡ ልቓሕ ንክወሃቦም ኢና ናብቲ ዝምልከቶ ኣካል፣ ምኽንያቱ ልቓሕን መስርሕን መሸጥን ንክዳለወሎም ኢና ንሕና ድፍኢት ንገብር። ከም ቤት ጽሕፈት ንሕና ከም ተሳትፎን ተጠቃምነትን ክንገብሮ ዝግበአና፣ እዞም መናእሰይ ጽንዓት ኣካይድና ምስ ሓዝና ብድሕሪኡ ዘሎ ናብ ልቓሕ ዘለዎ ልቓሕ ንክዕድለልና ድፍኢት ምስ ዝምልከቶ ኣካል ምግባር እዩ። ካብኡ ከዓ መስርሕን መሸጥን ንክዳለወሎም ኢና እታ ንሕና ክንገብሮ ንኽእል። ከምኡ ድማ ምስ ዝተፈላለዩ ናይ NGO ትካላት እውን ናይ ስልጠና፣ ናይ ዓቕሚ መዕበዪ ስልጠና ንክወሃቡ እሞ ዋላ ብመንግስቲ ሓገዝ ተዘይሃለየ ብናይ ባዕሎም እውን ስራሕ ዕድል ናይ ምፍጣር ናይ ስነ ልቦና ሕውየትን ናይ ሞያ ስልጠናን እንድሕር ወሲዶም ናይ ባዕሎም እውን ክገብሩ ስለ ዝኽእል ምስቱ ናይ ልቓሕ ተወሳኺ እቲ ልቓሕ ክመቻቸየልና ኢና ንሕና ፃዕሪ ንገብር።